تلعلت مدر واستعريا كم مدري لو سماي ديبت كم مدري لو سماي أرجت يبلنا أما بزهايلك على زي ما القلب مقبار من يال أرجت مع زخ يال أرجت زولو نجارات كنا ملكاتنا مجمرة كعوض حكاتهم أو دامتي خانة يديو زقنا زي تلالي السواع ممنا بعلتا إلى سهر السواع بعلتا بعلا شندا خاليخة بعل فلستا بعل فلستا لا تفعل أي الخبر بعل شندا التفعل شندا قوصلو يتلك نسي العصر بتوانا ببيت كريستيان مسوعي أجن تعين بحرينا خوينا بعل فلستا لا تفعل أي السواع مالتي بعل شندا لبهال بيت كريستيان شندا لبهال يلي تما فلستا أي لبهال مالتي فلستا مالت تمالت يندحرينا خوينا فلستا مالت موسع فلسة تسدد يلجئزو سلازي فلستا موسع كحدا بوتا لا حدا بوتا من قسقاس مالتي سلازي فلستا كنمت لنا ناي دنگل ماريام كم مدري لو سماي ارغتا مالتنا ايه سلازي عام اسرا وسدسو فلسة سجها يجرب لنا عصرت شدشته معالتي نايدن قد ماريام ناي سجها فلسة كم مدري لو سماي لديوت اللو لعرقوت اللو يبلنا مالتي انا دنقل ماريام اذا فلسة هذه كموتان كمستسعت لو سمايات كم زعرقت بيمان ودا أو سمايات كم استقامتت الناس توصلوا إيوه دنقل مريم كم استسعت دنقل مريم كم زعرقت بزحات لي قاونتي تناجرهم بزحات لي قاونت تصيفهم يوم كاوتهم لي قاونت حدا قدوس ياريد ديو قدوس ياريد أو دقاؤو أو زماريو ناي دنقل مريم كم مدري لو سماي مراج بصفحات قليس وين تايب لنا وتزماريو فلست امزيبلي تلعلت مدر وسط سماي كم مدرس لو سماي تلعلت فلست مريم بصفحات وسط سمايات مريم كابز مدرزي بكبري بمسغانا لو سماي أرجت ملائت وليك أنا ملائت وردوا لتقبلتها ملائت ليك أنا ملائت لما قبلوا وردوا وهي نبرت مثل ولدا بما أنا ومنفس قدوس أو دما مسودا مس إيسوس كريستوس بناي آبن بناي منفس قدوسن خبري تقامتت يبلنا نجنا بخالي يقول كنا جرنا ترلو فلست امزيبلي هذا يبلي دفترا في السمت زباولي قدوس باولوس أبرايان ملختو في السمت دنكان يرول تناجر الله وما يدرو بصدق زجبرا كهالي እግዚአብሔር محضرئ كتخون لفترة السايب لنا فلست امزيبلي هذا يبلي كافت زحلف عالم لابزي حلف عالم خدت كافت زحلف عالم لابزي حلف عالم تايبلت خدت تشجاجرت يبلنا سامنيا دنجل مريمية كافت زحلف عالم سي دنجل مريم لابزي حلف عالم خيدا اياه زحلف عالم لبهالله زعالم زئيو ليحلف عالم لبهالله منقسة سماياتي منقسة أملاكي تعالم زي لحلف يو خلاتنا نفلت راهونا هم لحلف زمت زيس هم ليحلف
ነበረ ከም ዝኸውን السماي زي يحلف እፅዋት ኩሎም ይሓልፉ ምድሪ ኩሉ ይሓልፍ ኣፍቲ ኩሉ ይሓልፍ ሰብ ኩሉ ይሓልፍ ፀሓይ ወርሒ ከዋክብት ኩሎም ክሓልፉ እዮም ሓላፊ ቅዱስ ጳውሎስ ታይብለና ዘሰ ያሰሪ ዓለም ሓላፊ ውእቱ ዝረአሉ ዓለም ኩሉ እዩ ይብለና ወዘሰ ያሰሪ ቀዋሚ እስከ ለዓለም ውእቱ እቲ ለይረአ ዓለም ግን ለዘለዓለም ጸኒዕ ነበር እዩ ስለዚህ ተስፋኻቶም ኣብቲ ዝረአ ዓለም ለይኮነስ ዘይ ዓለም لم يخيدا يبلنا زحلف عالم كوينا همي من بلنا خلافنا نفلطينا نحن نخون خوينا عمستو على وسط يحلف عالميا تشجاجرت سلازي دنج ماريام فلستا استسأت دنجل ماريام እንደገና ካብዚ ምድሪ እዚ ላብቲ ዘይሐልፍ ዓለም ከም ዝተሸጋገረት እናስታውሰሉ እዩ ሃዩ አሪጋ ጥሪ ሲሳ ድንግል ማርያም ኣብዚ ጣሚጣ እንተና ሲታዋት እድሜ ጣሚጣ ድሕር ጎይታና ኢየሱስ ክርስቶስ 15 ዓመት ጣሚ በዓመተ ምህረት ክትመጽእ ተለና ድማ ዓመት ማለት ነው ከመይታ ድንግል ማርያም ሰውን የለ ስለዚህ ድንግል ማርያም መስሞተት ቅዱሳን ሐዋርያት ስጋት የተማኒ ሒዘም እርጉማን አይሁድ ምቀኛታት በምቀኛ አይለም አይገሩ ናቃጽሎ ይልና ከድተለው ግን ስጋ ክምንጥሉ ናይ እግዚአብሔር መልአክ ናይ ድንግል ማርያም ስጋ ነፍሳ ቀዲማ ኸይዳ ያላ እግዚአብሔር ስጋ እዩ ለብገነት ወሲዱ ዓብፀ ህይወት ስር መሳቅመጦ ደቀ መዛሙርቱ ጥረሖም ቃሪም ተለይቃወር ዋይ ማለት ነው አዊ ኤፌሶን ኣብ ዝበሃል ዓዲ ካስተም ዶ ይብል ለብገነት ወሲድዎ ና እግዚአብሔር መልአክ ካም ጳውሎስ ለብገነት ኸድኹ ድማ ሰብ ዚልኻ ክንገር ዘይኽእል ድምጽ መላእክት ሰማዕ ኾይሉ ከም ተናገሩ ማለት ነው ስለዚህ ለብገነት ምስ ወሰዶ አኡ ናይ ድንግል ማርያም ስጋ ከም ዘሎ ተመልኪቱ እንደገና መላእክት ወንት ስጋ ላብ
ቅድስት ሀገር ኢየሩሳሌም ሰማያዊት ከወስድዋት አለው ተመልክቱ መጽዩ ቅዱስ ዮሐንስ ዮሐንስ ስጋ لمن حاد معصي سؤال مالت خلت مالت بدحريو عصات معصي إلى تسنبت نيرو እግዚአብሔር ላክና ጎይታና ኢየሱስ ክርስቶስ አምጪው ለሐዋርያት ይወም ሐዋርያት ደማ ማለት ድንግል ማርያም አመቃብር ውሽጢ ሰለስተ መዓልቲ ሰለስተ ለይቲ ምስኡ ዓለ ምስ ሓደረት መበል ሳልሳይ መዓልቲ ዕለት 16 ከሙታን ተላዕ ብኽቲ መበል ሳልሳይ መዓልቲ كموتان تلعيلو عزو مدرزي 4 معلتي 4 ليتي مسنحه ملائكتي عجوم بخبر بمسغانا لو سماي هامل عرغو دنگل ماريام دما بخبر بمسغانا عجوم لو سمايات يا وسدوا ان لو سماي حزم ما كارغتلو لو سماي حزم ما كارغتلو ابتوا مسمن تراخو يبلنا مس قدوس توماس ون بدمنا كهاجر سكوتو كملسلو الساول بملائكة تعجبا نفسها مسجعة واحدة لا سماء كتعرق تلا أو سماء تراخو أو سماء تراخيو قدوسان بدمنا نايم خار سلطان النبوم دمنا يزوا يا قر مالت كموتان كمستسئت نقرته ايه ቅዱስ ቶማስ ትንሳኤ አርዩ ለመጀመሪያ ጊዜ ናይ ድንግል ማርያም ትንሳኤ ናይ ድንግል ማርያም እርገት ዝርአ ከሐዋርያት መን እዩ ቅዱስ ቶማስ እዩ ቶማስ እዩ ሐዋርያት መጽዩ ነጊርዎም ድንግል ማርያም ፈሪሳ በስቢሳ ከም ዘይተረፈት ለክ ሐሞዳም ኢየሱስ ክርስቶስ ላብ ሰማይ ከም ዘአረገት ነጊርዎም ሐዋርያት እንደገና ለኻሊ ቁጭት ሓዲርዎም ቶም ለይሮይ ትንሳኤ ዋ توماس تنسأي عارئيو نحنا ختنسأي علي رأنا دكنا قرخوينا بعيننا كنرئنهنا نكريستوس تنسأي هم درئنا نكريستوس ارجت بعيننا هم درئنا كريستوس لو سماك عرقتله هايات بعين تكري لهم لمركتو تلتاف مركتو يوم نيرا نحنا نكري قبئنا إلاتو اندقنا لله نصم صوم سواعين اته سواء بخون نجار نحد اللي خاخين خاك إذا سواء كتعتناك كل نجار أجزهر مفتحنا كجر كاتلو كسبك كاتلو سواء الجزائر كتيق بقى أجزهر أملاكي مفتح ده هذني موسع ده هذني هواريات لا نسواء أتايلهم نايدنجل مريم تنسأي المرعي مالتي سواء عاتم بعموتو نحاش حدا معلتي ولا الناس تاريخ نحاش حرم عالتي ندقنا نحاش حرم عالتي سواء عاتيو اسكا 16 10 حمشة صيمو 16 معالتي ندقنا بويتانا إيسوس كريستوس لكلهم ناي دنگل ماريام تنسائي قلص اللهم لو سماي كم استعرقت لكلهم ماريام دقوا سلازي እግዚአብሔር አምላክና ድንግል ማርያም كموت على إلو لا سماء يعرجو وعيو دنقل مريم لا سماء يعرج أيا دنقل مريم تسيا أيا أنا نخبر لنا فلسطها كنقول لنا مالك دنقل مريم فريسة بس بيسال قارية خنتي هم ودها من يسوع كريستوس كموت أنت لا إله إياه فلا إله ونا وزمدر التقامت خنتي لا سماء يعرج أيا زي سل الخنا يقدس تاوي تام مزمور 4 تايم لنا
ወትቀውም ንግስት በየማንከ ንግስት ሲ አብ የማንኻ ጠጠው ክትብል እያ ኢሉ ንግስት ማለት መን እያ? ማርያም እያ። በአልባሰ ወርቅ ጽፍት ወርት ክብርሃም ለና ቅዱስ ዮሐንስ አፈወርቅ የማን ክንተለና እግዚአብሔር ክብሪ ማለት ነው። ስለዚህ ንግስት ድንግል ማርያም ሲ ብክብርኻ ጠጠው ክትብል እያ ወርቀ ዘወግምጃ ተኻዲና ይብለና። ወርቀ ዘወግምጃ ተኻዲና ድንግል ማርያም ተስአ እያ ከም ዝተሰአት እውን ቅዱስ ያሬድ ተናጊሩን ነው። ሐዋርያት ለመጀመሪያ ጊዜ ትንሣኤ ልርአ ቶማስ እዩ ብድሕሪኡ ሐዋርያት እውን ኩሎም ብዙሓት ሊቃውንቲ እውን ድንግል ማርያም ከም ዝተሰአት ጽሒፎም አሚኖም እውን ቅዱስ ኦርቶዶክሳዊት ቤተክርስቲያን እውን ድንግል ማርያም ከም ዝተሰአት ከም ዝኣረገት ኢና ንኣምን። ድንግል ማርያም ዝተሰአቶ ትንሣኤ ድማ ሃምናና አልዓዛር ትንሣኤ ይኾነ። ሃምና የወዳ ትንሣኤ ሃምና ኢየሱስ ክርስቶስ ትንሣኤ እያ። ሃምና ክርስቶስ ትንሣኤ ዝተንስአ ማንም ሰብ የለ። ኤልያስ ሓደ ምውት አልዒሉ እዩ። ኤልሳዕ ክልተ ምውት አልዒሉ እዩ። ሓደ ብሕይወተ ሥጋ ላለ ሓደ ድሕር ምሟቶም። ጎይታና ኢየሱስ ክርስቶስ እውን ኣብዚ ምድሪ እዚ ክቕመጥ ተሎ ለአልዓዛር ካብ ምውታን አልዒልዎ እዩ። ለወለተ ኢያኢሮስ እውን ካብ ምውታን አልዒልዎ እዩ። ለወልደ መበለት እውን ካብ ምውታን አልዒልዎ እዩ። ሐዋርያት እውን ምውታን አልዒሎም እዮም ኣብዚ ምድሪ እዚ ክቕመጡ ግን እቲ ናይ ክርስቶስ ትንሣኤና ናቶም ሰባት ትንሣኤ ዝተፈላለየ እዩ። ናታቶም ትንሣኤ ሞት ዘኽትል ትንሣኤ እንደገና ክሞት እዮም። ናይ ክርስቶስ ትንሣኤ ግን ሞት ዘያኽትል እዩ። ልክዕ ንሕና ኣብ ዕለተ ምጽአት ኩላትና ክርስቲያን ከም እንለዓሎ ኩሉ ደቂቀ አዳም ዝኾነ ባርያ እግዚአብሔር ዝተፈጥረ ሰብ ኩሉ ከም ዝለዓሎ ሃሙ እዩ ተላዒሉ። አሻይቱ እንለዓሎ ትንሣኤ ዘግዋኤ ትንሣኤ ይበሃል። እዚ ትንሣኤ እዚ ቅዱስ ጳውሎስ እንታይ ይብለና? ይዘራእ በሐሳር ወይ ትነሳእ በክብር። ውርደት ብዘለዎ ስጋ ክቕበር እዩ፣ ውርደት ብዘይብሉ ስጋ ድማ ክለዓል እዩ፣ ብክብሪ ክለዓል እዩ ይብለና። ብዝፈርስ ብዝብስብስ አካል ክቕበር እዩ፣ ብዘይፈርስ ብዘይብስብስ አካል ክለዓል እዩ። ማንም ፍጡር ዝኾነ ለይርሕብ ለይጸምእ እቲ ስጋና እዚ ኸዚ ልባላሸ ለአርግ ልጠሚ ልርሕብ ልሓምም እዩ። እቲ ድሓረ ንሕና ትንሣኤ ሙታን እንለዓሎ ጎይታና ኢየሱስ ክርስቶስ ክመጽእ ተሎ ግን ለይርሕብ ለይጸምእ ለይሓምም ለይደክም ስጋና ከምዚ ኸዚ ድኽም ኣለና ኣሎ። ተበልዕ ካለ ህውከት ተለይበልዕ ካለ ጥሜት ሃም ልኾን ለሎ ሻዓይቱ ስጋና ሃም ይኾነ ክህደስ እዩ ይብል። ትዕድስቲ ብዘለዎ ብዘይፈርስ ብዘይብስብስ አካል ሞት ብለይስማዕምዖ አካል ይክለዓል። ድንግል ማርያም ዝተሰአቶ ትንሣኤ ልክዕ ንሕና ከም ትንሣኤ ዘዳግም ኣብ ዕለተ ምጽአት ከም ንትንስኦ ትንሣኤ እያ ተላዒላ። ብዘይፈርስ ብዘይብስብስ አካል እያ ተላዒላ። እዞም ዝተሰኡ ሞይቶም እዮም እንደገና ሌላ ካልእ ትንሣኤ ይጽበሙ እዩ። ድንግል ማርያም ግን ደቂ ሰባት ኩሎም ካብ ምውታን ክለዓሉ ተለዎ ሻዓይታ እየ ትለዓል። በቃ ተስያ እየ ሓደ ጊዜ ድንግል ማርያም ስጋ ምንታይ የለለ ኸዚ ኣብ መቃብር ዶ ወይስ ኣብ ሰማይ? ኣብ ሰማይ እዩ ዘሎ። ኣብ ሰማይ እዩ ዘሎ። ነፍሳ ምስ ስጋኣ ተዋሂዳ ኣብ መንግስተ ሰማያት እያ ዘላ ድንግል ማርያም። ፍሉይ ዝኾነ ትንሣኤ እያ ተላዒላ። ስለዚ እዚ ስለ ዝኾነ በዓልና በዓል ፍልሰታ ላተባሃለ ማለት እና እዚ በዓል እዚ ኸ ሃመይ ላተባሃለ በዓል ኣሎ። ሃመይ ኸ ክኾን ይግብኦ ልብል ንእሽተይ ተመልኪትና ትምህርትና ክንውድእ ኢና። ያው እንግዲህ በዓል አሸንዳ ላተባሃለ ሓቂ ዝኽበር በዓል በዓል አሸንዳ ኸ ዝክጥየቐካትም ጥያቄ ባህላዊ ድዩ ወይስ ሃይማኖታዊ እዩ? ሃይማኖታዊ እዩ። እወ ርግፀኛ እዩ ሃይማኖታዊ
ኮይና እዚ ናይ ድንግል መክሕነት ሓንቲ ቅዱስ የለና ምኩ ደናግል ናይ ደናግል መመክሒ እስቲ መመክሒ ማርያም ይብል ቀደም አሶን ባንስቲ ምኩሕ ነይሮም ይብል ታራወሉ በአኻትን ምክንያት ከዩ ካብ ገነት ልወፀና እግዚአብሔር ለአክል ጎይታ ገነት ልተአክል ቦታ ልስአና በአኽን ምክንያት እዩ ላወሉ ይምኩሕለን ነይሮም እንዲያውም ርስ ጉልትውን አያካፍልዎን ነይሮም ኣብ ትውልድውን አቴን የቁፀራይ ነይረ ታይ ስለልኾነ በአኽን ምክንያት ብሔዋን ምክንያት ማለት እዩ ብሔዋን ስሕተት ካብ ገነት ስለልወፀና ላወሉ ድሓረ ግን ድንግል ማርያም ዝተወለደት አምላክ ብልወለደት አንስት እንደገና ልምክሓ ነይረን ዋ ታማዩ በሐና ምክንያት ካብ ገነት ተወፀኹም በሐና ምክንያት እንደገና ናብ ገነት ተኣትው ዶ ኮይንኹም ማለት ብሔዋን ምክንያት ካብ ገነት ተወፀኹም ብድንግል ማርያም ምክንያት ናብ ገነት ተኣትው ዶ ኮይንኹም በእንተ ሔዋን ተአጽሮተ ገነት ወእንተ ማርያም ድንግል ተርህወ ለነ ዳግመ ከፈለነ ንብለ አመፅ ህይወት ብሔዋን ምክንያት ገነት ተዓጽ ይብለና አባ ኤፍሬም ብድንግል ማርያም ምክንያት ደማ ገነት ተኻፊቱ ካብ ዕፀ ህይወት ክንበልዕ ዳግመኛ ዓደለና ስለዚ በሐና ምክንያት እውን ናብ ገነት ተኣቱ ኮይንኹም ኢኹም ብድንግል ማርያም ምክንያት እውን ተኣቱ ኮይንኹም ኢኹም ኢለን ስለልምክሓላ ብፍሉይ መልክዑ አዋልድ የምስራታ ክነግራ ልክ ሃምታ ብሉይ ኪዳን ጓል የፍታሄ አባ መስዋዕት መሳቅረባ አዋልደ እስራኤል በዓመት ኩሉ ግዜ ላወፃ ሙሸ ይገብራ ነይረን ይብላ ናይ ምን ሞት ክነግራ እዩ ናይ ጓል የፍታሄ ማለት እዩ እዘን አዋልድ እዚአን እውን ናይ ድንግል ማርያም ትንሳኤ ናይ ድንግል ማርያም እርገት ክነግራ ዓመት ይእከባ ማለት አረ ሊቃውንት ማካመስርዎ ተለው እዚ አሸንዳ ለዓሉ ምስጢር ኣለዎ ታዩ ምስጢሩ እንደሐለና መላእክት ለድንግል ማርያም ናብ ሰማይ ካርጉዋ ተለው ክንፊል እንዘይጓዶ ክንፈ በአክናፍ ክንፊላት ዋቅዑ ክንፎም ዘርጊሖም የብላብ ሰማይ አሪጎማ አነ ስለለ ክንፊ ይብልኸኒ እንደ አፍ ክንፊ ናይ መላእክት ክንፊ ንምግላጽ አሸንዳ ይአስራ እማ ኸዚ ክንርኢ ተለና ግን ሃይማኖታዊ ባህላዊ ይዘታኡ ላለቀቀ ይደሎ ሃይማኖታዊ ሃመይ ለቅሎ እንድሕሪና ኮይና ኸዚ ጾመ ፍልሰታ ለይፈልጥ ሰብ አሸንዳ ልፈልጥ ሰብ ግን እና አሸንዳ ጾመይ ስጀመር ሓደ ሰብ ጾም እንድሕር ለይ ጾመ አውደ ዓመት እንድሕር ላኽብር ኮይኑ السب زي كريستيان كبالي خاله بعال تلو كون تلو كريستيان لخون صوم كون تلو كريستيان لي خون سب كون نكوي صوم كأت تلو اي صوم تا كون ودي لي صوم مالتي او دا عمت كمص تلو غي بقي لغو هتت طلغو هتت خصخاتات بحال السب زي تاي بحال صوم كبال تلو لي صوم خا አውደ ዓመት ከአትተለግ ልክ ሐማንኛው ማለት እንደውም ኸዚ እኮ በዓላትና መንገዶም ላለቀቅዮም ለሎ ሐመይና እና ናውዕለለና በዓል ክባል ተለሰ በቃ ሱኻ ብምብላዕ ብምስታይ ደም ብምፍሳስ ስጋ ብምሕራድ ልመስለ ሰብና ናይ መጀመርታ በዓል ማለት እኮ መንፈሳዊ እኮ እዩ ኸዚ በዓል ኮንተለ ቤተ ክርስቲያን መጽነና ዶ ቦሎ አምንታ አምንዑ አንደ ግርም ይለን ድራላ በሪራ ክትኸሪል መስለና በጊ ዓለ በሪራ ክትኸሪል መስለና ቅዳሴ ልከይና ቅድስ እኮ ግዜ የምና በቃ አውደ ዓመት ተኮይኑ በቃ ቤተ ክርስቲያን ነው አለ መስዓም የለ እስቲ በሐቂ እስቲ ግርም ይወልኻት መስታሰውሉ ናይ ድንግል ማርያም በዓል ናብዕላና ግን ቤተ ክርስቲያን ተለይ መጸና ሶይና ዓድና ለሃለና حارينا نحن وعلقيناس إذا بعد زنا منيو نا إجزاهر بعلديو ونات نا يقدس دينجل مريم بعلديو نا يدينجل مريم بعال مخالن دحفريقنا يقولنا إمنا لا يكن مسلنا لا بيت كريستيان كن مسلنا
قداسي كناس قدسنا تخينا قدس قرآن كنقبلنا منفساوي معد مجمريا كنساتف لنا بك قال እግዚአብሔር كنسمعنا بعال خذا بيت ክርስቲያን يخون يلبعل نسمو يلقدس لنبه نحنا يلنا اوفيرنا نامندر يلخون يندل بعنا ማለት እዚህ እንወል አንድ ሰው ተኮስኮ ትርፍ እኮ እዩ አحواتي ወለደይ ተዘይብልካኮ ምንም ብሽረዋላት ሓልፎ ትኽእሊኻ በዓል ማለትስ ስጋ ብምሕራድ የኾነ ይልበዓል እስመ ኢኮነት መንግስት እግዚአብሔር መብላዕ ወመስቴ መንግስት እግዚአብሔር ወንጌልስ ወንጌል በመብልዕ በመስተል ተኸበር ይኾንቲ እዚ ትርፍ እዩ ካብ ነፍስና አልተረፈ ናይ ስጋና ናይ ነፍስና ተሓጓስ መግለጽ በስጋና እዩ ስለዚህ አውደ ዓመት መዓልቲ እንድሕር ለይ ሓረደኮ አውደ ዓመት ኮዮ መስለይ በቃ እንዲያውም ንሓዝን ንሕና ለይ ሓረድና ጎረውትና እንድሕር ሓሪዶም ኮይና በቃ ንሓዝን اللي እከለም ዓዲጎም ኢዶ ለለ ሰብ ንምቕናዕ ለሓርዱ ሰባት እውን ነው ለዕድጉ ሰባት በቃ ዓዲጎምስ በቃ ምን ተሰክሪዮ ታ ትጉጠጥሎ ይሆን ትእሰርሎ ይሆን ማለት ረእዮ ለማለት በቃ ሰክሪዮ አፍታክ ይርሰረ እንተ ገራው ይኹል ክሪዮ ቆይ አይ አነ ለኹሉ ይሆን ለለሁ አብረገል ተአሰረ ሁሉ ሃሞዩ ማለት ይሆነ ግን በቃ ሰውሃትን ክህት ማለት እንዲያውም ዝበዓል ዚኮ ክናውዕለት ለና ሲጀመር ሓሬ መዓልቲ ለሓረድ ኻየስጋ በይንኻ ክትበልዕ መብትነካ እዩ አውደ ዓመት ልተሓረደ ገንዘብ ግን አውደ ዓመት ልተሓረደ ጠሊ አውደ ዓመት ልተሓረደ ደረ ግን በይንኻ ይብላዕ ናትኻ ይኾንቲ ናይ ነዳያን አብነት ተማሃሮና ምንም ዝክሮም ለየለ ለሰአነ ጎረባይኻ በቃ ናሕብረትና ክርስቲያን ብሙላየ አውደ ዓመት ገይርና ምንም ሰብ ተለይዘከርና ምንም ነዳይ ተለይዘከርና ይንውዕ እንድሕር ኮይና ሃመኢማ ተሓባቢርካ ናሕብረት እዩ ማለት ስለዚህ ሃይማኖት ለላለቀቀ እዩ ሃይማኖት ስርዓቱ ልበልኽዎ እዩ ባህላዊነቱ ወንዳለቀ እዩ ሲጀመር ኣብ ሃገርና ኣብ ኢትዮጵያ በተለይ ኣብ ትግራይ ከሃይማኖት ልወፀ ባህሊ ይብናይ ማለት ባህልና ኩሉስ ምስ ሃይማኖት ተኣሳሰረ እዩ ኩሉ ኸሪእኹም ኮይንኩም ብገጠር ብዙሕ ነገር ነው ኣብ ትንሳኤ ቅነ ልብልዎ ጓሶት ኣብ ሓምለ ሓሙሽተ እውን ልብልዎ ተረኢኻ ይኾንካስ ኩሉ በቃ ምስ ሃይማኖት ተደሓዘ ተም ቅዱሳን ኣቦታትና ነበሩና ቀደም ሃይማኖት ብምንታይ ይገልጽዋም ነበሩ በጣም ላገርመካ ባህልነቱ እውን ላለቀቀ እዩ አሸንዳ ማለት እዩ በዓል አሸንዳ ካላብሳ ካከራድና ማለት እዩ ሁሉ ሕብረተሰብ ንናዕሉ ባህል ነው ገወዝ ሕብረተሰብ ልባህል ግን ናማቱ ባህሊ ላንጸባርቅ ለይኾነስ ናዕሉ ባህሊ ካንጸባርቅ ተሎ እዩ በባህሉ ክኸርዕ ተሎ እዩ በባህሉ ለሐፍር ለይኾነስ በባህሉ ክኸርዕ ተሎ ማለት እዩ እና በዓል አሸንዳ ትክክለኛ ባህሉ ሓልዩ ደባዓሎ ሃመ ይልግበረሎ ዋላ ካብ ቆኖ ጀሚርካ ማለት እዩ ካላብሳ ጀሚርካ ሃመ ይባዓሎ ስለዚህ እዚ እውን ምስተዋዕል አለይ በዓል አሸንዳ እንዲያውም ከዚ ክንሪኦ ተለና ንኃጢአት መደገሲ ኃጢአት ልነግሰሉ እዩ ላኾነ ልኸለሎ ዓመት ተዓቂረን አዋልድ አሸንዳ መዓልቲ ክብረን ድስእናሉ ኣብዚ ሸንዳ እዚ እንዲያውም ለይስራሕ ኃጢአት የለይ በቃ መዘሞት እዩ ኮይኑ ዘሎ ሃመ ልኾነ ጭፋራራት ጨፈረ ለይኾን ኃጢአት ልስርሐሉ በዓል አሸንዳ እኮ አዋልድ ክብረን ንገልጻሉ እዩ ነይሩ ከዚ በዓል አሸንዳ ክብረን ንስእናሉ አሸንዳ መፀት ላብዚ ኸርኹ ክብርኻ ለይትስእን ክብርኻ ትስእነሉ ማለት እዩ ከዚ ትክክለኛ ሃይማኖት ገልጽ ዶ ባህልና ገልጽ ዶ ሃመ እዩ ልኾን ዘሎ
መዘሞት እንድሕር ንገብሮ ኮይና መጨፈር እንድሕር ንገብሮ ኮይና መስኸር እንድሕር ንገብሮ ኮይና እዚ በዓል እዚ ትክክለኛ በዓል ኣይኮነ ናይ ድንግል ማርያም በዓል ልገልጽ ኣይኮነ ስለዚ ሃይማኖታዊ ትሕዝቶኡ ባህላዊ ትሕዝቶኡ ክለቅ የብሉ ንሕና እውን ደቅና ክንመክር ይግበአና ዘናዋልድ እኮ ቀደም ክትርኢ ተለኻ እንዲያውም መጀመርያ ቤተክርስትያን መጽኤን ተሳሊመን ቤተ ዋይ ፀሃየ መጽኤ ኣለኹ ዛመጽ ዓየላ ላ ይኾን አይደን ዝምራ ዓዲ ለዓዲ ዓመት ለዓመት ቆረና ተባሂሉ ክብሪ ሓሊኻ በስነ ስርዓት ሃዚ ግን ኣመይ ሃምደሎ ያው ንፈልጦ ኢና ማለት እዩ ስለዚ ኣዋልድ ኣብዚ ሸንዳዚ እንዲያውም ዓመት ሓሊኻ ተቋፂርካ ኣሸንዳ ልግበር ነገር ክታሰብዖ ላ ይልግበአካ ላይና ንኸድለና ታይና ንገብሮ ለለና ስእነት የኾነ እዚ እኮ ጀግንነት የኾነ እዚ እኮ ክብርኻ ምስኣን ኣምዚ መጽሓፍ ለወሎ ክብሮም ሓሳሮም ድማ ክብሮም እዩ ተባሃለ ከይንኾን ንሰውዓላ ኣድላ እዩ እሞ ብሓቂ ድንግል ማርያም ካብ ሙታን ተስኣ እያ ኩላትና ከም እንትስእ እውን ተስፋ እዩ ማለት እዩ ኩላትና ኣብዚ ሃይማኖት ዘለኣለን ፀንና ክነብር እግዚአብሔር ኣምላክና ይሓግዘና ላስተምሃረና ልገሰጸና ናብ ቦታትና ኣምላክ ቅዱስ እግዚአብሔር ስሙ ዝኸበረ ዝተመስገነ ይኹን ወስብሐት ለእግዚአብሔር